ሰላማት ሰላማት ኣሕዋት፣ ከመይ ሓዲርኩም? ንግሆ ምድሪ መፂናኩም፣ ኣጋጣሚ ዕረፍቲ ስለ ዝኾንኩ እየ። ካልእ ኣይኮንኩን፣ ሕጂ ፅንሕ ኢለ ንስራሕ ስለ ዝብገስ እየ ብሕጂ መፂእኩም ማለት እዩ። ምናልባት ስቕታ ናትናሲ ካልእ መንገድታት ይሕዝ ኣሎ እዚ ጉዳይ። ምናልባት እዚ ኣነ ክዛረቦ ደልየ ዘለኹ፣ ሎሚ ንግሆ ሓውና ያዕቆብ ገብረ ኪዳን ንእሽተይ ቪድዮ ሰሪሑ፣ ብጣዕሚ ደስ ዘብል፣ ልብኻ ዝትንክፍ፣ ኤርትራዊ ባህሊ ወንካ ናይ ኣቦታትና ባህሊ ዝሓዘ መግለፂ ሂቡ እዚ ሓውና ማለት እዩ። ኩላትና ከዓኒ፣ ኩሉ ኤርትራዊ ከዓ ንዕኡ ክስዕቦ ዘለዎ ማለት እዩ። ነቲ ከም በዓል ያዕቆብ ሓውና ንግሆ ምድሪ ዝሰደዱልና ቪድዮ ልብኻ ዘረስርስ፣ ኤርትራውነትካ ዘዘክር፣ ናብቲ ኤርትራዊ መንፈስ ዝሰድድ ወን ከዓ ዘምፅእ ወን ኣብቲ ናይ ሓባር መኣዲ ኮፍ ኣቢሉ ከዘራርብ ዝኽእል ሓሳባት ዘምፅኡ ኤርትራውያን ንዓኣቶም ጥራይና ክንስዕብ ዘለና የሕዋተየ ክብል ደልየ ማለት እዩ። ምክንያቱ መዋታ ሓውና ገና ሓመድ ኣዳም ኣይለበሰን፣ ገና ሬስኡ ኣይከደን። ዲያቆን ሓውና እውን ገና ኣይሓወየን። እዚ ነገራት እዚ ከምኡ ኢሉ ከሎ ግን ገለ ሰባት ነዚ ነገር እዚ ክሳብ ሕጂ ፖለቲካ ክሰርሕሉ ይረኣዩ ኣለዉ። ብጣዕሚ ዘሕዝን ነገር እዩ። በዚ ነገር እዚ ፖለቲካ ሰሪሕካ ሕብረተሰብ ኣናቑትካ ክተምፅኦ ትኽእል ለውጢ በይንኻ ኣብታ ሃገር ከ እንታይ እዩ? እንታይ እዩ እቲ ዕላምኡ? ትማሊ ኣብ ናይ ሓውና ሙሴ ዝነበረ ቃለ መጠየቅ እሰምዖ ነይረ። ዋላ እኳ ሽማትና ይለዓል ነይሩ፣ ነገር ግን ኣነ ብዙሕ ከምኡታት ኣይግደስን እየ። ኣብ ውልቀ ሰባት ወሪደ ክዛረብ እውን ባህ ኣይብለንን እዩ። ነገር ግን ኣብ ዘይሰዓቱ ነዚ ኣርእስቲ እዚ ኣልዒልካ ነቲ ሕብረተሰብ ምትፍናን፣ እሞ ከዓ እቲ ምትፍናን ኣብዛ ውሽጢ እስራኤል እያ። ሕጂ እውን ነዚ ናይ ሙሴ ሓውና ዝተገበረ ቃለ መጠየቅ ወን ከዓኒ መግለፂ ወን ትንታነ ዝተኻየደ በቶም ክልተ ሰባት ኣነ ከም ኣታኽልቲ ይኹንኖ። ነብሲ ወከፍ ኤርትራዊ ከዓኒ ነዚ ነገር እዚ ክኹንን ጥራይ እዩ ዘለዎ። ኣብዚ ጉዳይ ሱቕ ዝመረፅና ካብዚ ተበጊስና ኢና። ብዙሓት ሰባት ንብዙሓት ሰባት ኣወንጂልኩም ኢኹም። ኩላትኩም እቶም ኣብኡ ክትዛረቡ ዘምሰኹም ክትፅሕፉ ዘበልኩም ብዙሓት ጥዑያት ሰባት ኣወንጂልኩም፣ ኣወንጂልኩም፣ ኣወንጂልኩም። መወዳእታ ግን ፖሊስ እስራኤል ብምትሕብባር ህዝቢ ጥርጡራት ሒዙ ኣሎ። ጥርጡራት እውን ኣብ ሕጊ ቀሪቦም ኣለዉ። እንተ ደኣ ነዚ ገበን እዚ ውዒሎም ኮይኖም ብገበኖም ክፍረዱ እዮም። ግቡእ መቕፃዕቶም ክወስዱ እዮም። ብድሕሪ ከዓ ዝምልከቶ ቤተሰብ፣ ዓሌት፣ ካልእ ናብ ዕርቅን ናብ ካልእን ክወርድ እዩ። ድሮ እውን ለባማት ሰባት ኣብ ውሽጢ እስራኤል ሒዞም ኣለዉ። ነዚ ነገር እዚ ግን ሓዊ ክትደፍኡ፣ ሓዊ ክተሳውሩ ከይደቀስኩም ትሓድሩ ኣለኹም። ኣጀንዳ ናይ ካልእ ጉጅለታት ተሳስዩ ዘለኹም። ስምዑ ይሕዋት፣ ኩላትና ኣብዚ ክንጎርሕ ኣለና። ድሮ ዋላ ናተይ እውን ቪድዮ ናተይ ቆሪፆም ሰይዶም ኣለዉ። እቲ ዝተዛረብክዎ ዘረባ 10 ግዜ፣ ሚልዮን ግዜ እውን ክደጋግሙ እየ። ክትፈልጥዎ ዘለኩም ማለት እዩ። እሱ ከዓ እቲ ሓቂ፣ ሰብ ከዓ በቲ ሓቂ ክኸይድ ዘለዎ። ሕጂ እውን ዘጋጠመ እንተጋጠመ፣ ዘጋጠመ እንተጋጠመ ነገራት ዋንኡ ደኣ እዩ ዋንኡ እምበረኒ ሓደ ፖለቲካዊ ሓይሊ ኣይኮነን ዋንኡ። ንዓይ ዘጋጥመኒ ነገር ወን ኣነ ወን ቤተሰበይ ወን ከዓ እታ ኣነ ዝነብረላ ዘለኹ ገዛ ንሳ ጥራይ ትውንኖ። ብድሕሪኡ ናብ ህዝቢ ዝወርድ። እንተዘይኮይኑ ግን እቲ ዝተገበረ ቃልሲ፣ እቲ ዝተገበረ ከይዲ ዘይስነ ምግባራዊ ሓሶት፣ ካልእ ፖለቲካዊ ኣጀንዳኻ ንምስራዕ ደኣ እምበረኒ ንተሃራሚ ስለ ዝሓለዩ ኣይኮኑን። እዚ 10 ግዜ ክንደግሞ ኢና፣ 10 ግዜ ፈቲኹም ጸሊእኩም። ቪድዮ ናተይ ንእሽተይ ቆሪጾማ፣ ነታ መልእኽቲ ዘሕለፍክዋ ገዲፎምሲ ነታ፣ ስለምንታይ እታ ቪድዮ በቲኦም ብYBFDJ ተሰዲዳ ትብል ንዓ ጥራሕ ቁርጽ ኣቢሎም ሰይዶማ ማለት እዮም። ብጣዕሚ ዘሕዝን ነገር እዩ። ምናልባት ፈታዊ ጥራሕ ኣይኮነን ዘለኒ፣ ጸላኢ ከም ዘሎ እውን ይፈልጥ እየ። ስለዚ ብዙሕ እውን ኣይተገደስኩልኩምን ማለት እዩ ኣብዚ ጉዳይ እዚ። ሕጂ እውን ክነግረኩም፣ ቤተክርስትያን ናይ እንዳ ማርያም ኣብ ክንዲ ነታ ቤተክርስትያን ነታ ቪድዮ ባዕላ ሼር፣ ናብ ህዝቢ ሼር ኢላ ነዞም ገበነኛታት እዚኣቶም ንምሓዝ፣ ህዝቢ እስራኤል፣ ኣብ እስራኤል ዘለኻ መንእሰይ፣ ኣብ እስራኤል ዘለኻ ኤርትራዊ ተሓባበሩና ክንዲ ምባል፣ በታ YBFDJ ምስዳድ፣ እዚ እውን ንባዕሉ ካልእ ፖለቲካዊ ኣጀንዳ እዩ ደኣ እምበረይኒ፣ በቲ ህሩም ኣይኮኑን ክስታይ ገይሮም። ክልተ ነገር ከም ዘለዋ እየ ኣነ ሓቢረ። ወን እታ ቤተክርስትያን ባዕላ ክትሰዶ ነይርዋ፣ ወን ከዓኒ ፖሊስ እስራኤል ከረክብዋ ነይርዋ። እዚኣ ኢለ ንዝኾነ ይኹን ፖለቲካዊ ሓይሊ ደጋፊ ይኹን ተቃዋሚ ዘውህብ ግን ኣይነበረን። ምኽንያቱ ነቶም ደገፍቲ እውን ኣይኮኑን፣ ነዞም ብሕጂ ጉጅለ በይኖም ፈጢሮም፣ ንዓመታት ን2 ዓመት ዝኸዱ ጉጅለ ንዕኦም ሂባ ግን ነቲ ሕብረተሰብ ምትፍናን፣ ብፍላይ ከዓኒ ኣብ መንጎ ኣውራጃ ኣከለ ጉዛይን ኣውራጃ ሰራየን ዝሓሰቦ ውዲት እዩ። ከም ዝሓሰብዎ ግን ኣይከደሎምን። ኣብ እስራኤል ዘለዉ ኣባላት ሲቪክ ማሕበር ኣውራጃ ሰራየ ለባማትን መስተውዓልትን ስለ ዝኾኑ ነዚ ነገር እዚ ብሕጋዊ መንገዲ ሒዞም በቲ ክኸዶ ዝግብኦ ከዓ ሒዞም ኣለዉ። ካብዚ ወፃኢ ዘለዉ ግን ሕጂ ፖለቲካዊ ዕንደራ ክገብሩ ንሪኦም ኣለና። ትማሊ ክዝረብ ዘምሰየ ብጣዕሚ እዩ ዘሰክፈካ። ኣነ የፈንፍነኒ እዩ ዝዘረባ እዚ፣ ንዓይ የፈንፍነኒ እዩ ከም ኣታኽልቲ ማለት እዩ። ምናልባት ግን ንገለገለ ሰባት ክስታ ክገብረሎም ይኽእል እዩ ማለት እዩ። ስለዚ እዚ ካልእ ፖለቲካዊ ኣጀንዶም እዮም ዘሰላስሉ ዘለዉ። ብመዋቲ ሓውና ኣይደንገፁ፣ ብተሃራሚ ሓውና ኣይደንገፁ። ኣብ እስራኤል ብዙሕ ሰብ ሞይቱ እዩ። ኣብ እስራኤል ብዙሕ ሰብ ተሃሪሙ እዩ። ኣብ እስራኤል ብዙሕ ሰብ ሰንኪሉ እዩ። እዚ ናይ መጀመርታ ኣይኮነን። ግና ነዚ ነገር እዚ ንኸይበፅሕ ግን ንዓመታት ተዘሪቡሉ እዩ። ኣነ ተዛሪቡሉ፣ ጆን ዓድና ተዛሪቡሉ፣ ብዙሕ መወዳእታ ከዓኒ ኣባይ ናብ ጆን ዓድና ኢኹም መፂኹም። ኩላትኩም ኣብዚ፣ ብፍላይ ከዓ እዞም ኣብ እስራኤል ዘለኹም ኣነ መልእኽቲ ክሕልፈልኩም፣ ጆን ዓድና ዋላ ነዚ ጉዳይ እዚ ስለምንታይ መጀመርታ ዘይተዛረበሉ? ምሳይ ይዘራረብ ነይሩ እዩ ጆን ዓድና። ነዚ ጉዳይ እዚ ሃዲእና ክንሪኦ፣ ረጊእና ክንሪኦ፣ ምኽንያቱ ዓመታት ዝተዛረብናሉ ነገር እዩ። እዚ ህይወት እዚ ንኸይጠፍእሲ ዓመታት ተዛሪብናሉ ኢና። ንጆን ዓድና እውን ክረግእ ከም ዘለዎ ኣነ ዛረቦ ነይረ። ርግእ በል፣ ረጊእና ንርኣዮ እዚ ጉዳይ። ምኽንያቱ ናብ ካልእ ኣንፈት ክሕዝ ንሪኦ ስለ ዝነበርና። እንተ ደኣ ንሕና ተዛሪብና መሊሱ ነዳዲ ከም ዝውስኽ ስለ ዝፈለጥና ኢና ኣስቂጥና። ኣብ መንጎ ክልተ እዚ ሕብረተሰብ እዚ ሓዊ ክትእትዉ፣ ክተሳውሩ፣ ሽፍቲ ክትገብሩ ትበኣስ ትሓስቡ ዘለኹም ሰባት ግን ናይ መወዳእታ ጸበብቲ ኢኹም። ነዚ ኤርትራዊ ናብ ኣውራጃውነት ክሓስብ ትገብርዎ ኣለኹም። ነዚ ኤርትራዊ ካብቲ ሃገራዊ ቃልሱ ሓዲድ ከም ዝወፅእ ክትገብርዎ ትደልዩ ኣለኹም። ኣይሰልጠኩምን እዩ። ጠቕላላ ኣይሰልጠኩምን እዩ። ሕጂ ከዓኒ ግዜኡ ኣይኮነን። ብሓውና ከምዚ እንዳገበርና ፖለቲካ ክንሰርሕ። እቶም ተጠርጠሩ ሰባት ኣብ ሕጊ ቀሪቦም ኣለዉ። ንሕግን ንቤተሰብን ነቶም ዝምልከቶም ኣካላትን ጥራይ ንሕጂ ክንገድፎ ዘለና። ካልእ ጉዳይ፣ ሃገራዊ ጉዳይ ኣለኩም፣ ካልእ ፖለቲካዊ ኣጀንዳ ኣለኩም፣ ብኻልእኩም መንገዲ ምፅዎ ነዚ ሕብረተሰብ። እንተዘይኮይኑ ግን ብኡ እንዳሳበብኩም ነዚ ክልተ ኣውራጃ እዚ ክተታፋንኑ ትሓስቡ ዘለኹም ሰባት ደቂስኩም ኣለኹም። እዚ ሕብረተሰብ እዚ ኣብዚ ሰዓት እዚ ነቒሑ እዩ ኤርትራዊ። ምናልባት ብኣኻትኩም ክድርበሽ ኣይክእልን እዩ። ወላ ሓደ ክድርበሽ ዝኽእል የለን። ንዓና ከዓኒ ካብቲ ሃገራዊ ቃልስና ይኹን ካብቲ ኣብ እስራኤል ንነጥፎ ዝነበርና ኣክቲቭነት ይኹን ካብዚ ሓዲድ እዚ ከውፀና ዝኽእል የለን። እዚ ናትኩም ምጉዕባዕ፣ እዚ ናትኩም ቪድዮታት ቆሪፅካ ንሕብረተሰብ ምድንጋር፣ ዘይሽምና ክትህቡና ትሓስቡ ገለ ትፅዕርዎ ዘለኹም ኣይሰልጠኩምን እዩ። ስለዚ ሓውና ሓመድ ኣዳም ክለብስ፣ ህሩም ሓውና ናብ ንቡር ህይወቱ ክምለስ ዓቕሊ ተገበርኩም ዝሓሸ እዩ። እንተዘይኮይኑ ግን በዞም ክልተ ሰባት እዚኣቶም ኣጀንዳ ጌርኩም ነቲ ሕብረተሰብ ኣብ እስራኤል ዘሎ ብፍላይ ከዓኒ ኣብ ተወለድቲ ኣኮለ ግዛይን ተወለድቲ ሰራየን ኣጀንዳ ጌርኩም ክተባእስዎን ክተታፋንንዎን ደም ክተፋስዎን ትሓስቡ እንተ ደኣ ኣለኹም ኮንኩም ደቂስኩም ኣለኹም። ኣብቲ ኣውራጃ ኣኮለ ግዛይ ብዙሓት ተቓለስቲ ኣለዉ ንፍትሒ፣ ኣብቲ ሰራየ እውን ብዙሓት ተቓለስቲ ንፍትሒ ኣለዉ። ለባማት ሰባት ኣለዉ። ነዚ ጉዳይ እዚ ብልቦና ዝሕዙ ሰባት ኣለዉ። ነቲ ሕብረተሰብ ከይተታፋንኑ ኢልኩም ትሓስቡ እዚ በቃ ደቂስኩም ኣለኹም፣ ደቂስኩም፣ ደቂስኩም። እቲ ናትና ስቕታ፣ እቲ ናትና ሱቕ ምባል ክሳብ ሰዓት እዚ ከዓኒ ብዘይ ምኽንያታዊ ከም ዘይኮነ ንኹሉ ኤርትራዊ ከብርሃሉ ደሊ። ምናልባት ሕጂ ኣይርዳእኩምን ይኸውን፣ ምስ ግዜ ግን ክርዳእኩም እዩ ጽቡቅ ገይሩ እቲ ናትና ቅኑዕነትን እቲ ናትና ሓቅን ማለት እዩ። ስለዚ ኣብዚ ሰዓት እዚ ከዓኒ ኣውራጃ ሰራየ ይኹን ኣኮለ ግዛይ፣ ሓማሴን፣ ባርካ፣ ሰንሒት፣ ሎሚሻነ ኩሉ ኤርትራዊ ወሊዱን ተዋሊዱን እዩ። ኣውራጃዊ ምምሕዳር ከባባዊ ምምሕዳር ደኣ እምበር ዘርእን ዓሌትን ኣይኮነን። ነዚ ነገራት እዚ እንዳሳበብኩም ግን ናይ ሓደ ጉጅለ ኣጀንዳ ተሳስዩ ኣለኹም። ኣነ፣ ብፍላይ ሚካኤል ዓንዳይ ማለት እዩ። ሚካኤል ዓንዳይ ኣባኻ ዝነበረኒ ክብሪ ኣጸቢቅካ ትፈልጥ ኢኻ። ዝሓለፈ ዓመት ዝነበረት ቪድዮ ደምሲስዋ የላን፣ የላን። ዝሓለፈ ዓመት ነዛ፣ ብሽም ደቂ ሓደ ልቢ ተጠርኒፎም ዘለዉ ሰባት ጉዶም ጉድጓዶም ኣውፂእዎም እዩ። ኣበይ ኣላ እታ ቪድዮ? እስከ ዝሓዝኩማ ኤርትራውያን እንተለኹም ኣውፅዋ። መን እዩ ሚካኤል ዓንዳይ? ኩላትና ጽቡቅ ጌርና ክንፈልጦ። ኣብ ዝጠዓመካ፣ ኣብ ዝሰለጠካ፣ ኣብ ደስ ዝበለካ፣ ነዚ ሕብረተሰብ እዚ ናብ ዘይተደለየ ጎንፂ ክትወስድ ትሓስብ ኣለኻ። ኣብ እስራኤል ሞ ጠቕላላ ኣይክሰልጠካን እዩ። እዚ ነገር እዚ ኣይትሕሰቦ ይብለካ ኣለኹ ኣነ። በቃ ኣይትሕሰቦ። ምኽንያቱ ዝሓለፈ ዓመት ተዛረብካያ ብዛዕባ እዞም ጉጅለ እዚኦም ምስክርካ እዩ። እዛ ቪድዮ እዚኣ ዝሓዘ ኤርትራዊ እንተ ደኣ ኣሎ ኮይኑ ከዓኒ ሃየ ናብ ኤርትራዊ ህዝቢ የውርዳ። እዚ ሰብ እዚ ክበርሃሎም ምእንታን መን ምዃኑ፣ መን ምዃኑ ሲ ክበርሃልና ኩላትና። እዚ ካልእ ፖለቲካዊ ኣጀንድኡ ሕጂ ኣብ ሰዓት እዚ የሰላስል እዩ ዘሎ እዩ ኣሕዋት። ነዚ ሕብረተሰብ እዚ ከታፋንን እዩ ዝኸይድ ዘሎ። ኩላትና ሓቢርና ንቃለስ፣ ኩሉ እቲ ኤርትራዊ ሓቢሩ ይቃለስ፣ ሓደ ዘረባ እዩ። እንተዘይኮይኑ ግን ጉጅለ ኣውራጃታት እንዳጸዋዕካ ነቲ ሓደ ኣውራጃ ርእሱ ከተድንን፣ ነቲ ሓደ ኣውራጃ ርእሱ ሓፍ ክተብል ትሓስብ እንተ ደኣ ኣለኻ ኮንካ ደኺምካ ኣለኻ። ደኺምካ ኣለኻ፣ ጠቕላላ ደኺምካ ኣለኻ። ከምቲ ናይ ቀደም ሃገራዊ ኣተሓሳስባ ሒዝካ ነቲ ቅኑዕ ሰዓቦ፣ ነቲ ዘይቅኑዕ ከዓኒ ብቕኑዕ ነቐፌታ ጥራይ ኢኻ ክትዕረ ትኽእል ደኣ እምበር ብኸምዚ ብምጉዕባዕ ዝግበር ነገራት የለን። ካልእ ነቶም ተወለድቲ ኣውራጃ ኣከለጉዛይ ዝኾንና ንኹላትኩም መልእኽቲ ከሕልፈልኩም እዩ ኣሕዋተይ። ኣብዚ ነገር እዚ ንቕሑ። ማንም ካብዚኦም ትማሊ ክልተ ሰባት ዝዛረቡ ዝነበሩ ንኣውራጅኦም ዝውክሉ ሰባት ኣይኮኑን። እዞም ሰባት እዚኣቶም ንውልቆም እዮም ዝውክሉ። ኣብ ኤርትራ ዘሎ ህዝብና ብሓባር እዩ ዝድከር ዘሎ፣ ብሓባር እዩ ክሳዱ ዝርገጥ ዘሎ፣ ብሓባር እዩ ኩሉ እቲ ሽግር ዝገጥሞ ዘሎ። ብሓባር እዩ ሕብረተሰብና ኣብኡ ዘብል ዘሎ። ስለዚ ሚካኤል ዓንዳይ ኣብዛ ሰዓት እዚኣ ኣጀንዳ ናይቶም ብሽም ደቂ ሓደ ልቢ ተጠርኒፎም ዘለዉ ናቶም ኣጀንዳ እዩ ዘሰላስል ዘሎ። ናቱ ውፅኢት ከዓኒ ንህለኩም ከይደቀሰ ይሓድር ኣሎ። ነዛ ውድብ ሓድነት ኤርትራውያን ንፍትሒ ንዓኣ ንምፍራስ ብዙሕ ይፅዕር ኣሎ። ኣብታ ሓድነት ንኤርትራውያን ንፍትሒ ከዓኒ ሃገራዊ ቻርተር ኣለዋ፣ ሃገራዊ ቃልሲ ኣለዋ፣ ማኒፌስቶ ኣለዋ፣ ሕጊ ህንፃ ኣለዋ ናታ። ኣብኣ ዘለዉ ተቓለስቲ ከዓኒ ደቂ ኣከለጉዛይ ኣለዉ፣ ደቂ ሰራየ ኣለዉ፣ ደቂ ሓማሴን ኣለዉ። በቲ ንዓኣ ዝመስላ ትቃለስ ኣላ። ማዕጾኣ ዓጽያ ከዓኒ ተቓለስቲ ሒዘዮም ዘለኹ ይኣኽሉኒ እዮም ኢላ ማዕጾ ኣይዓጸወትን። ማዕጾኣ ክፉት እዩ። ንኹሉ ኤርትራዊ ዘቃልስ ማዕጾ ኣለዋ። ንኹሉ ኤርትራዊ ዘቃልስ ሕጊ ኣለዋ። ነዚ ንምፍራስ ከይደቀሰ ሓድር ኣሎ። እንታይ እቲ ኣጀንዳ፣ እንታይ እቲ ዕላማ? ኣብዚ ኩላትና ክነስተውዕለሉ እዩ ዝግባኣና። ስለዚ እዚኦም ሰባት እዚኣቶም ኩሉ ወዲ ኣከለጉዛይ ይሪኦ ኣለኹ። እዚ ማስ ሜድያ ብጣዕሚ በዚ ናይዞም ሰባት እዚኣቶም ነድሪ ተሰሚዕዎ፣ ሓሪቑ እዩ፣ ወን ከዓ ሕማቕ ተሰሚዕዎ ኣሎ። ምናልባት ግን ንሕና ብልቦና ጥራይ ኢና ክንሕዞ ዘለና፣ ከምቲ ናይ ቅድሚ ሕጂ ዝነበረ፣ ሕጂ እውን ብኸምኡ ኢና ክንከይድ ዘለና ይሕዋተይ። በዚ ናይ ሓውና መዋትን ብናይ ዲያቆን ኣልኣዛርን ግን ፖለቲካ ምስራሕ እዚ ኣብ ጅባኹም እትውዎ። በዚ ፖለቲካ ክትሰርሑ፣ በዚ ክልተ ሕብረተሰብ ክተፋንኑ ኢልኩም ትሓስቡ እንተ ደኣ ኣለኹም ኮንኩም፣ ደቂስኩም ኢኹም ዘለኹም። ደቂስኩም ኢኹም ዘለኹም። ሕጂ እውን እታ ነቐፌታ ብቕድሚ ዝደገምኳ፣ ሕጂ እውን ክደግመልኩም እየ። ቤተክርስትያን ናይ እንዳ ማርያም፣ ቤተክርስትያን ናይ እንዳ ማርያም፣ እታ ቪድዮ ምስ ረኣይዋ ንግሆ፣ ወን ባዕሎም እታ ቤተክርስትያን ነታ ቪድዮ ሼር ክትብላ ነይርዋ። ወን እቲ ሓላፊ ናይታ ቤተክርስትያን ባዕሉ ኣብታ ናቱ ፔጅ ሼር ኢሉ ነዞም ሰባት እዚኣቶም ኣብ ሕጊ ኣቕርቡልና ክብሉ ነይርዎ። ወን ከዓ ንፖሊስ እስራኤል እዮም ከረክብዋ ነይሩ። ንዝኾነ ይኹን ፖለቲካዊ ሓይሊ ክትህብ ኣይግባእን እዩ። እዛ ቤተክርስትያን እዚኣ ግን ሕቡእ ኣጀንዳ እያ ኣሰላሲላ፣ ነቲ ሕብረተሰብ ክተታፋንን ሓሲባ፣ ክተቃትል እያ ሓሲባ። ኣይሰለጦምን ግን ከም ሓሳቦም ኣይኮነሎምን፣ ኣይክኾነሎምን ኢኻ። ነዚ ነገራት እዚ ካብ ኩሉ ኤርትራዊ፣ ካብ ኩሉ ኣውራጃ ከይደቀሰ ይሓድሮ ኣሎ፣ ናብ መዕለቢኡ ክበጽሕ፣ ሰላም ክገብር፣ ገበነኛታት ከዓኒ ናብ ሕጊ ቀሪቦም ግቡእ ፍርዶም ንክወስዱ ኩሉ ኤርትራዊ ይሰርሓሉ እዩ ዘሎ። እዚ እዩ እቲ ቅኑዕ ይሕዋት። ልዕሊ እዚ ዝኸይድ ነገራት ግን ብደገን ብኤውሮጳን ብኻልእን ኮንኩም ተታፋንኑ ትዛረቡ ዘለኹም፣ ነዚ ኣብ ውሽጢ እስራኤል ዘሎ ኤርትራዊ ከተታፋንኑ ትሓስቡ ዘለኹም ግን ትጋገዩ ኣለኹም። እቶም ብደገ ኮንኩም ነቲ ሃገራዊ ቃልሲ ናብ ኣውራጃዊ ቃልሲ ክትድርብይዎ ትሓስቡ ዘለኹም ኤርትራውያን ከዓኒ ኢድኩም ሰሓቡ፣ ተጠንቀቑ፣ ታሪኽኩም ኣይተባላሽዉ። ንሰብ፣ ወዲ ሰብ ታሪኽ እዩ ዘንብሮ። ጽቡቕ ታሪኽ እንተ ኣለካ ኮይኑ ንዘለኣለም ክዝከር ኢኻ፣ ሕማቕ ታሪኽ እንተ ኣለካ ኮይኑ ከዓኒ በቲ ሕማቕ ጥራይ ኢኻ ክትዝከር ክትነብር። ናብ ርእስኻ ተመለስ፣ ናብ ልብኻ ተመለስ። ሕጂ እውን እዚ ጉዳይ እዚ ብዛዕባ እዚ መዋቲ ሓውናን ህሩም ሓውናን ኣይኮንኩን ዝዛረብ ዘለኹ። እዚ ኣብ መንጎ ደቂ ሓደ ልብን ተቃወምትን ዘሎ ምትፍናን እውን ሕጂ ናብ ንቡር ቦትኡ ክምለስ፣ ናብ ሰላም ክምለስ፣ ሰላማዊ መንገዲ ንክሕዝ ሕጂ እውን ብዙሓት ኤርትራውያን ለባማት እንተ ደኣ ኣለኹም ኮንኩም ነዚ ነገር እዚ ጻውዒት ክትገብሩ ጥራይ እዩ ዘለኩም። ሕጂ እውን እብለኩም ኣለኹ፣ ተዳቒሱ፣ ተታኺሱ እዩ ዘሎ ደኣ እምበረኒ ኣይተወደአን። እዚ ኩነታት እዚ ጥራይ እዩ ጠጠው ኣቢልዎ ዘሎ። ስለዚ ነዚ ነገር እዚ ጠጠው ንኽብል ግን ለባማት ተስኡ፣ ለባማት ኤርትራውያን ተስኡ። ቅድሚ ሕጂ ከምኡ ኢልና ኢና ጸዊዕናኩም፣ ሕጂ እውን ንጽውዐኩም ኢና ዘለና። ብዙሓት ኤርትራውያን ኣለኹም፣ ብዙሓት እውን ዝረኸብኩም ሰባት ኣለኹም። ነቲ ትማሊ ምሳና ክትዘራረብዎ ዘምሰኹም እውን ኣብ ተግባር ክተርእዩና ጥራይ ኢና ንጽበ ማለት እዩ። ካልእ ብዝተረፈ፣ ሕጂ እውን ዝኾነ ይኹን ፖለቲካዊ ሓይሊ ኣብ ዝኾነ ይኹን ናይ ሃይማኖት ቦታታት ኢዱ ክእቱ ንኹንን። ዝኾነ ፖለቲካዊ ሓይሊ ደጋፍ ናይቲ ስርዓት ይኹን ኣንጻር እቲ ስርዓት ቆይሙ ዘሎ ይኹን ዝኾነ ይኹን ሰብ ኣብ ናይ ቤተክርስትያን ጉዳይ ኢዱ ክእቱ ኣይንደልን። ኣብ ቤተክርስትያን ይኹን ኣብ መሳጊዳትና ኣብ ዝኾነ ይኹን ናይ ሃይማኖት ቦታ ኢዱ ክእቱ የብሉ። ምኽንያቱ ቤተክርስትያን ይኹን መስጊድ ናይ ኣመንቲ እዩ ደኣ እምበር ናይ ፖለቲካዊ ሓይሊ ኣይኮነን። እቶም ኣብቲ ውሽጢ ኮንኩም ናይቲ ስርዓት ኣጀንዳ ክተሳስዩ ነዚ ሕብረተሰብ እዚ ኣብ ዲያስፖራ ኣታፋኒንኩም ካብቲ ሃገራዊ ቃልሲ ውፂኹም እቲ ስርዓት ንክነብር ከይደቀስኩም ትሓድሩ ዘለኹም ሰባት ከዓኒ በጃኹም ተጠንቀቁ። ፅባሕ ንግሆ ሕማቕ ታሪክ ኣይትግደፉ። ምኽንያቱ ሃገር ኩሉ ግዜ እያ ትነብር፣ ህዝቢ ኩሉ ግዜ እዩ ዝነብር፣ ስርዓት ግን ይቀያየር እዩ። ንሕና ከማን ኣብዚ ዕድመ እዚ ዘለናዮ ክልተ ስርዓታት ኢና ርኢና። ስርዓት ደርጊ ርኢና፣ ሕጂ ከዓ እዚ ናትና ስርዓት ከዓ ርኢና። እቲ ወዲ ሃገርና እቲ ብቋንቋና ዝዛረብ ስርዓት ከዓኒ ርኢና። ንሱ እውን ኣሳዲድና ኣሎ። ብሕጂ ዝመፅእ እውን ክንርኢ ኢና ማለት እዩ፣ ገና ኣምላኽ ዕድመን ጥዕናን እንተ ደኣ ሂብና። ስለዚ እዚኣ እታ ፃውዒተይ። ሞካቡድ እውን ድሕሪ ሕጂ እዚ ትማሊ ዝገበርካዮ ዓቢ ጌጋ እዩ። ኣብዚ ሰዓት እዚ ከምዚ ዓይነት ተዛተይቲ ኣምፂኻ ንሓደ ኣውራጃ ዕላማ ጌርካ ምህራም፣ ነቲ ተቓላሲ ርእሱ ምድናን ኢልካ ዝሓሰብኩሞ ውዲት፣ እዚ ፍሹል ውዲት እዩ። እዚ ጌጋ እዩ፣ ብጣዕሚ ጌጋ እዩ። እንተ ደኣ ንፍትሒ ትቃለሱ ኣለኹም ኮንኩም፣ እንተ ደኣ ንፍትሒ ትደልይዋ ነርኩም ኮንኩም፣ እንተኽኢልካ ካብ ኩሉ ኣውራጃታት ክትሳትፍ ነርካ። ኣይከኣልካን ከዓኒ ኣብ መንጎ ሰለስተ ኣውራጃ፣ ኣብ መንጎ ሰራየን፣ ሓማሴንን ኣኮለ ግዛይን ድዩ ዘሎ ትብሎ ዘለኻ ከዓኒ ካብ ሰለስቲኦም ተወለድቲ ኣምፂኻ ንፍቕርን ሰላምን ደኣ ክትዝምር ነይሩኩም እምበር ናብ ዘይተደለየ ህውተታ፣ ፖለቲካዊ ህውተታ ከይድኩም ነቲ ሕብረተሰብ ክተታፋንኑ ኢልኩም ምሕሳብኩም ጌጋ እዩ። ካብታ ዘረባ እውን ኣይትሓልፍን እያ። በዚ ነገር እዚ፣ ብሬንዎሽ ዝኸውን መንእሰይ ከዓኒ የብልናን። ስለዚ እታ መወዳእታ ክብላ ዝደሊ፣ ቅድሚ ዓመት ዝሰደዳ ሚካኤል ዓንዳይ ቪድዮ ኣነ ሸር ኢለያ ነይሩ፣ ብዙሓት ሰባት ሸር ኢሎማ ነይሮም። ደሊና ስኢነየ እየ፣ ኣይረኸብኳን። እንተ ደኣ ሒዝኩም ኣለኹም ኮንኩም ስደድዋ ኢኹም። እዚ ሰብ እዚ ኣብ ውሽጢ ሓደ ዓመት ኣብ ክልተ ጫፋት ዘለዎ ፖለቲካ ሰርሕ ኣሎ። ዝሓለፈ ዓመት ነቲ ኣብቲ ቅንዕና ሒዙ እዞም ሰባት እዚኣቶም ቅኑዕ መንገዲ ሒዞም ከም ዘየለዉ ቪድዮ ሰሪሑ ኣቃሊዕዎም። ሕጂ ተገልቢጡ ኣነ ኣባሎም እየ፣ ኣነ ምስኦም እየ ኢሉ፣ ንባእስን ንደምነትን ክጉስጉስ ግን ብጣዕሚ ኢኻ፣ ትሓዝን በዚ ሰብ እዚ ማለት እዩ። እዚ ናይ እስራኤል ጉዳይ ከዓኒ ብዙሕ ሰብ ሰንኪሉሉ፣ ብዙሕ ሰብ ደም ፈሲሱ፣ ብዙሕ ሰብ ከዓ ካብ ስራሕ ወፃኢ ኮይኑ ኣሎ በዚ ጉዳይ እዚ ማለት እዩ። ምናልባት ሕጂ ጎሊሑ ዝረአ ዘሎ፣ ኣብ ውሽጢ ቤተክርስትያን ናብ ኣምላኾም እንዳጸለዩ ብኻራታት፣ ብስካሕክሕ ናይ ካራ ምህራምን ብሞት ናይ ሓውናን ስለ ዝተዛዘመ፣ ስለ ዝንረኣናዮ ጥራይ ኢና እምበር ካብዚ ዝኸፍእ፣ ካብዚ ዝኸፍእ ማህረምታት ኣሎ። ነዞም ኩሎም ሰባት ትደልይዎም ተኾንኩም ኣብ ገዝኦም ከይደ ክርእየኩም ክእል እየ ብላይፍ፣ ግን ኣነ ከምኡ ዓይነት ባህሪ የብለይን። ቅድሚ ሕጂ እውን ኣይጸዋዕኩን፣ ቅድሚ ሕጂ እውን ኣይተዛረብኩን። ብዛዕባ ዝኾነ ይኹን ኣነ ዝጸዋዕክዎ ሞት ንኸይወስድ፣ ናብ ሞት ንኸይዛዘም፣ እዚ ነገር እዚ ህይወት ንኸይወስድ፣ እቲ ሕብረተሰብ ኣብ ዘይተደለየ ምትፍናን ንኸይኣቱ ግን ደጋፊ ይኹን ተቃዋሚ ነዚ ነገር እዚ ብልቦና ሒዙ ዕርቂ ክገብር ዝኽእል፣ ነዚ ብልቦና ሒዙ ሰላም ከምጽእ ዝኽእል ግን ጻውዒትና ጌርና ኢና። ጸማም ህዝኒ ሂብኩሞ፣ ሕጂ ኸኣ እዚ ኮይኑ፣ በዚ ኸኣኒ ፖለቲካ ክሰርሑ ከይደቀሱ ይሓድሩ ኣለዉ። ስለዚ ዝኾነ ይኹን ኤርትራዊ ካብ ወዲ ሸሞንተ ወዲ ትሽዓተ ኣውራጃ ግን በዚ ነገር እዚ ክትነቕሑ ጥራይ እዩ ዘለኩም። ክትነቕሑ እዩ ዘለኩም። ተጠንቀቑ። ተጠንቀቑ። እዚ ዝግበር ዘሎ ፖለቲካዊ ከይዲ ነቲ መንእሰይ ኣብ ዲያስፖራ ኣታፋኒንካ ምቅታልን ምንዋፅን እዚ እዩ ዕላምኦም። ሰይጣናዊ መንፈስ፣ ሰይጣናዊ መልእኽቲ ሒዞም ዝመፁ ሰባት እዮም። ተጠንቀቑ። ንንቃሕ ኣብዚ። እቶም ለባማት ኤርትራውያን ኣብ እስራኤል ዘለኹም ከኣኒ፣ እቶም መራሕቲ ሃይማኖት፣ እቶም ደለይቲ ፍትሒ ለባማት፣ ብዘየገድስ ዋላ ካብቲ፣ ደገፍቲ ዘለኹም ነዚ ጉዳይ እዚ ኮፍ ኢልኩም ኣብ ጣውላ ክትፈትሕዎ ጥራሕ ፈትኑ። እዞም ብደገ ዝዛረቡ ዘለዉ ጸማም እዝኒ ክትህብዎም እዩ፣ ዘለኩም ማለት እዩ። ስለዚ እተን ቤተክርስትያናትና ናይ ኣመንቲ እየን፣ ንኣመንቲ ግደፉሎም። ዝኾነ ይኹን ፖለቲካዊ ሓይሊ ኣብዚ ጉዳይ እዚ ጣልቃ ከይእቱ፣ ጣልቃ ከይእቱ። ኣነ ነግረኩም ኣለኹ፣ ጣልቃ ከይእቱ። ጣልቃ ስለ ዝኣተወ እዩ ከኣ እዚ ነውፂ እዚ ዝመፅእ ዘሎ ማለት እዩ። በታ ቤተክርስትያን ተዘርጊሑ ነይሩ ተዝኸውን ኩሉ ሰብ ምጎየየ ነይሩ። በታ YBFDJ ምዝርጋሓ ግን እዚ ነገር ቅንዕና ኣይኮነን ነይሩ። እንታይ ደኣ ነቲ ክልተ ሕብረተሰብ ንምንዋፅ፣ ነቲ ክልተ ሕብረተሰብ ብፍላይ ንኣውራጃን ኣኮለ ግዛይን ንኣውራጃ ሰራየን ናብ ዘይተደለየ ምትፍናን ናፋስን ካራን ንምእታው ዝተገበረ ውዲት እዩ፣ ፍሹል ውዲት እዩ ኸኣ። ፍሹል ውዲት እዩ። እዚ፣ ኩላትና ዝረኣናዮ ሓቂ እዩ ማለት እዩ። ስለዚ ኣሕዋተይ፣ ኣብዚ ሰዓት እዚ በዞም ክልተ ሰባት እዚኣቶም ፖለቲካ ክንሰርሕ፣ በዞም ክልተ ሰባት እዚኣቶም ካብ ንቡር ወፃኢ ክንዛረብ እሞ ንቡሩ ዘይረኸበ፣ ሓመድ ኣዳም ዘይለበሰ፣ ገና ኣሱሩ ዘይሓለፈ ሬሳ ከምዚ ክትገብሩ ከለኹም ልብኻ ዝሰብር እዩ። ዘይኤርትራዊ ባህሊ እዩ ከዓ እዚ። ስለዚ ነዚኣ እየ ክብለኩም ደልየ ኣትየ። እዚኣ እያ እታ መልእኽተይ። ካልእ ኣብ መወዳእታ ክብላ ዝደሊ፣ ምናልባት ተፈታዊ ሓውና፣ ኣርባዕተ ድያ ሸውዓተ ሽዱሽተ ተወለድቲ ኣኮለ ግዛይ ንኢንተርቪው ክገብሩ ፃውዒት ጌርካ ኣለኻ። በዓል ሻውሽ ሓውና፣ በዓል ፅግሽ፣ በዓል ወረደ፣ በዓል ወዲ ነጋሽ፣ በዓል ድራር፣ ኩላቶም ፀዊዕካዮም ኣለኻ። እዞም ፀዊዕካዮም ዘለኻ ከዓኒ ኣነ እሙንቶ ኣለኒ ኣብዚ ጉዳይ እዚ ንፍቕሪ ከም ዝፅውዑ፣ ኣነ እሙንቶ ኣለኒ እዞም ሰባት እዚኣቶም ንሰላም ከም ዝፅውዑ። ነዚ ናይ በዓል ሚካኤል ዓንዳይ ነድሪ እዩ ከምዚ ገይሩኩም ዘሎ ብርግፅ ይርድኣኒ እዩ። ምናልባት እዚ ሚካኤል ዓንዳይ ይኹን እታ ሰበይቲ ዝተዛረብዎ ንውልቆም እምበር ንማንም ኣውራጃ ዝውክሉ ሰባት ኣይኮኑን። ከም ቀደምኩም ነቲ ሕብረተሰብ ናብ ፍቕርን ሰላምን ክተምፅዎ፣ ናብ መኣዲ ዘተ ክተምፅዎ ጎስጓስኩም ክትገብሩ በዚ ኣጋጣሚ እዚ ፃውዒተ የቕርብ። ዝኾነ ይኹን በዞም ሰባት እዚኣቶም ተፀሊኹም ናይ ሕርቃን ዘረባታት ከይትዛረቡ፣ ስምዒታትኩም ክትገትኡ ኣብ ቅድሚ ህዝቢ እየ ዝዛረብ ዘለኹ። ስለዚ እዚኣ ከዓ መልእኽቲ ንዓኻትኩም ነቶም ተወለድቲ ደቂ ኣኮለ ግዛይ እውን ከዓ የሕዋተይ ማለት እዩ። ስለዚ ኤርትራውነት ክዓቢ እዩ። እቲ ቃልስና እውን ካብቲ ሃገራዊ ቃልስና እውን ካብ በዚ ነገር እዚ ንስሕት ኣይኮናን። እቲ ሓድነት ንኤርትራውያን ንፍትሒ ኣባሎም ኣይኮንኩን። ኣነ ኣባል ናይ ዝኾነ ምንቅስቃስ ኣይኮንኩን። ኣነ ደላይ ፍትሒ ምስ ውፅዕ ጠጠው ኢለ ዝቃለስ ኤርትራዊ እየ። ነገር ግን ክነግረኩም፣ እዚ ውድብ እዚ ኣንጻር እቲ ስርዓት ጠጠው ኢሉ ይቃለስ ኣሎ። ማዕፅኡ ከዓ ክፉት እዩ። ንዝኾነ ይኹን ተወላዲ ኣውራጃታት ብዘየገድስ ወዲ ኮለ ግዜ፣ ወዲ ሓማሴን፣ ወዲ ሰራየ፣ ኣስላማይ፣ ክርስትያናይ፣ ንዝኾነ ይኹን ዋትኤቨር ዘሎ ንኽቃለስ ተኸፈተ ማዕፆ እዩ። ነዚ ውድብ እዚ ከፍርስ ዝደሊ ሰብ ከዓኒ ኣጀንዳ ናይ ህግደፍ ጥራይ እዩ ዘሳሲ ዘሎ። ንዝኾነ ይኹን ውድብ እየ ዝብል ዘለኹ። ሕጂ ከም ዕላማ ግን ሚካኤል ዓንዳይ ትማሊ ከልዕሎ ስለ ዝሰማዕኮ ጥራይ እየ ዝዛረብ ዘለኹ። ኣይክፈርስን እዩ። ምናልባት ትሓስብ ትህሉ ትኸውን፣ ኣብኡ ኣለዉ ተቓለስቲ ደቂ ሰራየ፣ ኣብኡ ኣለዉ ተቓለስቲ ደቂ ሓማሴን፣ ኣብኡ ኣለዉ ተቓለስቲ ደቂ ኣኮለ ግዛይ። ስለዚ እዚ ክህሉ እዩ፣ ክነብር እዩ ከዓኒ ማለት እዩ። ብዝተረፈ እዚኣ ነይራ እታ መልእኽተይ። ኣምላኽ ሰላም ኣውርደልና። ኣምላኽ ኣብ ዝሓፀር ግዜ ሃገርና ከም ዝመልሰና፣ ንዝሞተ ሓውና ከዓ መንግስቲ ሰማያት ተዋርስ፣ ንዝተሃረመ ሓውና ከዓ ኣምላኽ ሙሉእ ምሕረት ክገብረሉ በዚ ዘረባ ይዓፁ። በዚኣቶም ዝግበር ፖለቲካዊ ከይዲ ግን፣ በዚኦም ዝግበር ዘሎ ፖለቲካዊ ኣጀንዳ ነዚኦም ኣልዒልካ ግን ጠጠው ክተብልዎ እየ ዝደሊ፣ ወን ከዓኒ እየ ዝምሕፀነኩም። ተዘይኮይኑ ሞት ናይ ሓውና ንነብሲ ወከፍ ኤርትራዊ ልቢ ዝሰበረ እዩ። ማህረምቲ ናይ ዲያቆን እውን ንነብሲ ወከፍ ኤርትራዊ ልቡ ዝሰበረ እዩ። እዚኣ እያ እታ ናተይ መልእኽቲ። ንፍቕርን ንሰላምን እየ ዝፅውዓኩም ዘለኹ። የቐንየለይ። ብሩኽ መዓልቲ።